نصلينا እግዚአብሔር አምላኽና አዚና ነኽብረካን ነመስግነካን አሎና ዓብይ አምላኽ ክብር ሁሉ ናኻ ይኹን ምሕረትካ ጼሩና አሎ ምሕረትካ ተሰኪሙና አሎ ሳላ ምሕረትካ ነብር አሎና ምሕረትካ ዘለዓለም እዩ ምሕረትካ ዘይሰናኸል ዘይወድቕ ዘላለም ስከም ዝጸውር ምሕረት ወእግዚአብሔር አምላኽ በኹነታትና ዘይቅየር ምሕረት አለካ ሁሉም ቅዱሳን ከምልኹኻ በምስጋና ክውድሱኻ ከለው ኣብ ቅድሚኻ ቀሪቦም ዝተገረሙሉን ዘመስግኑኻን ብምሕረትካ እዩ ምሕረቱ ንዘላለም ይነብር እሞ ንኣምላኽ ሰማይ ባርኽዎ ምሕረቱን ዘለዓለም ይነብር እሞ ንኣምላኽ ኣማልኽቲ ኣመስግንዎ ተባሂሉ ተጻሒፉ ከም ዘሎ ምሕረትካ እዩ እግዚአብሔር ንቀዳሞት ኣቦታት ተሰከመ ንዓና እውን ተሰኪሙና ዘሎ ምሕረትካ እግዚአብሔር ኣምላኽ ስለዚ ዘይውዳእ ምሕረትካ ነመስግነካ ሕጂ ድማ ጎይታ ኣብ ምሕረትካ ተደጊፍና ኣብ ፍቕርኻን ሳህልኻን ተደጊፍና ብኣጸድካ ኣለና በዛ መዓልቲ እዚኣ እግዚአብሔር ነዚ መዓልቲ እዚ ክትብለና ዝደለኻ ኩሉ ክትብለና ንውሽጥና ብቓልካ ከተስምዖ ዝዛረበና ጎይታ ብስም ኢየሱስ ክርስቶስ ንጽልሎና ንስኻ እንተ ተዛረብካና ይጥዑም ንስኻ እንተ ተዛረብካና ክንልወጥ ኢና ኣንበሳ ጓዚሙ ዘይፈርህ እግዚአብሔር ተዛሪቡ ኸዓ ዘይሰምዕ የለን ጽሑፍ እዩ እግዚአብሔር ኣምላኽና ንስኻ ጥራይ ተዛረብ ንሰምዕ ድማ ኢና ኣስማዓና ኣምላኽና ድምፅኻ ኣስማዓና ወእግዚአብሔር ኣምላኽና ንህይወት ዝኾነና ዝረብሓና ያው ዝኾነ ቃልካ ኣስማዓና እግዚአብሔር እዛ ምሸት እዚኣ ናትካ እዛ ምሸት እዚኣ እግዚአብሔር ክብርኻ ዝግለጸላ ምሸት ክትከውን ብስም ኢየሱስ ንጽልሎና ያው መንፈስ ቅዱስ ግዛአና ኣብዘለና በመስመር ንከታተልካ በትንከታተሎ ብኡለና እሞ ኣብዘለናዮ እግዚአብሔር ረአየና ኣብዘለናዮ ድምፅኻ ይምጻልና ኣብዘለናዮ ምትንካፍካ ይኹነልና ኣብዘለናዮ ምሕረትካ ይምጻ ኣብዘለናዮ ፈውስኻ ይምጻ እግዚአብሔር ኣምላኽና ንስኻ ኩሉ ትኽእል ኣብ ኩሉ ቦታ ድማ ብሓደ ግዜ ትርከብ ኣምላኽ ኢኻ ተረኸበልና እግዚአብሔር ሳና ስለ ዘለኻ ተመስገን ብሽም ኢየሱስ አሜን እግዚአብሔር ይመስገን ምርትና ካብቲ ዝሓለፈ ደው ዘበልናዮ ክንቅጽል ኢና ኣብ ግብረ ሐዋርያት 10 ምዕራፍ ኢና በፂሕና ካብ ጥቕሲ 34 ስጋዕ ጥቕሲ 43 ዘሎ ሎሚ ክንሪኦ ኢና ጥቕሲ 34 ኢና ኣብ ዝሓለፈ በፂሕና ማለት እዩ ንመዘከር ክኾነና ሐዋርያ ጴጥሮስ ተጸዊዑ ናብ ቀርኔሌዎስ ካብ ዮጴ ናብ ቂሳርያ ናይ ይሁዳ ከም ዝመጸ ኣብ ቤት ቀርኔሌዎስ ከዓ ከም ዝኣተወ ቀርኔሌዎስ ከም ተቐበሎ ትምኢቲ ሓለቓ ቀርኔሌዎስ ጴጥሮስ ክመጽእ ኣዝማዱን ፈተውቱን ኩሎም ኣኪቡ ንጴጥሮስ ይጽበዮ ከም ዝነበረ ብምምጻእ ጴጥሮስ ከዓ ኣዝዩ ከም እተሓጐሰ ምኽንያቱ ኣምላኽ ብመልኣኹ ስለ ዝተዛረቦ እዚ ዝመጽእ ሰብ ፍሉይ ሰብ ምዃኑ ፍሉይ ዝኾነ መልእኽቲ ዘለዎ ከም ዝኾነ ተረዲኡ ስለ ዝነበረ ቀርኔሌዎስ ኣዝዩ ተሓጒሱ ብኣኽብሮት ብኣድናቖት እዩ ንጴጥሮስ እተቐበሎ ምስ ተቐበሎ ከዓ እንታይ ከም ዝኾነ ኩሉ ርኢና ሎሚ ንሪኦ ቀፂልና ንሪኦ ማለት እዩ ጴጥሮስ ወንጌል መንግስቲ ኣምላኽ ኣብ ቤት ቀርኔሌዎስ ከም ዝሰበኸ ክንርኢ ኢና ትሕዝቶ ወንጌል እንታይ እዩ ዝብል ከዓ ክንምልሶ ኢና ሎም ምሸት እቲ ትሕዝቶ ወንጌል ኣብ ዝሓለፈ ኣብ ምዕራፍ 2 ጴጥሮስ ዝሰበኾ ኣብ ምዕራፍ 3 ኣብ ምዕራፍ 4 ዮሐንስን ጴጥሮስን ሰበኽዎ ወንጌል እንታይ ከም ዝመስል ርኢና ያለና ትሕዝቶ ወንጌል እውን ርኢና ያለና ኣብ ኩሉ ምዕራፋት ክንከይድ ከለና ትሕዝቶ ወንጌል ኣይተለወጠን ሓደ ዓይነት ከም ዝኾነ
اتوانجيل رينا يلنا لومغا جزي انتدعى أخيلنا كله اتوانجيل كما يكم زنبرة كنريوينا قدم قنا قابت قصة لسان 4 سقع تقصي 4 كلتن أبيلو 4 سلستن زلو حبيرنا كننبوينا كبرنا أملاح شعوب بطرس آفو كفيتو بلا أب كل حزبي نأملاح زفرهن كان الناس جبرن انتلو أبو قبول ينبر أب أملاح خدلو خمزيل بو بحق استبهالكو اتن أبدك إسرائيل بيسوس كريستوس نسخا قويتا خلو سلامنا بسرم متلاك غال اتدحرتا يوحنس سبخات مكت كاب قليلا جميرون أب كل يهودا زبتحي قال مالت بزعبا يسوس بعال نازريت أملاخ بمنفس قدسن بحيلن كم زغبو أملاخ مسؤوس لزخواني النازوريت صبوك كم زغبري نتوم سيطان زسعرهم كلهم كم زحوي نسخاتكم تفولتيهم أنا نتي أب هاجر يهودان أب يرساليمن زغبرو كله نحناون مسكرينا نو أب عنجي تسقيلهم قتلوه نو أملاخ أبسال سيت معالتي أتنسو كجهاد كأهابو نانا مسكر من تخن كون أملاخ قدم زحرينا نانا دحرخام موتات متنسو مسؤوز بالعنان زستنا نمبر نقول حزب سايت جهدن أملاخون نهيوان موتان كفرادي كقون زمدبو نسو مخانو نهزبي كنسبخن كنمسكرن عززنا بو زأمن زبلة بسمو حدقت حاتيات كم زركب كلهم نبيات يمسكرلو اللو يبل يبرنا أملاخ يقول أزيو بزح ملأختي تقطق زبلة كفلينا ننبب زلنا نقولو نزر زرنا ببحادة ناخدنا خنريينا أبزق ألزي بطرس كسبخ كجمر كله وانجيل منقست أملاخ نزي حزب زي قدم حج وانجيل سميع زي فلت كابوغنا حزاب زخونه نروماويان نمجمر يا غزي نروماويان وانجيل كم التسبك إنا نري حزاب نمجمر يا غزي كسب كلهم كلها أقراربا ناي بطرس أبزو وانزي كابت قدم زقربو زنبري أقراربا فليز بله كوينوينا نروخبو قدم كسبخ كله نا يهوداويان يوانجيل سب كلهم نيرو حج سب كلهم زلوغنا فليز بلو روماويان نا حزب وغن زخونو زي غزرات يوانجيل يسبخ زلو نا يهود أبعال 5 وانجيل منقست أملاخ كسب كلهم كله انترى استبهلنا بملكع موغوتن زبد عينت أقراربان جيريو أقريب اللهم نا يهوداويان كسبخ كله بموغوتي موغيتوها أبركي خرطعم كله murderers قتلتي مخانم زأمنولو أتيز قتلوا ويسوس كم زتنسأ كنقرم كله مرتعوتات النقربة تما بإيدهم كم زلخ سعزر رأيهم أمه مدرت خفيتا تحط زلخ سعز مصلهم فرد أملاخ قبل اليوم شعي يورد كم زلو كوينوخ سعز سمعهم كله historical background زقبر وزبل مرتعو زلوا بتهايمانو توم دي بخلو ببوري كيدان الناتقصة نايداويت مزمورات الناتقصة مسمو قوتو كلاتهم مدروت واحدة وتخفيتات وحطهم ذلا سلزم مسلم تقطع ود أملاخ تهياو زغوان حجة زقتلوا متيو زفردهم سلزم مسلم دم تقدس أبانا قطم صوت دليو اللهم زبولولو ساعات مالتي تمجمر يا كلاتهم انتهي ميلهم أنتم حواتنا انتهي مو نكبر إلهم كم تزاربوا مو نتستسق لقويتنا المدحين يسوس كريستوس قبلوا خب حتياتهم كنوا سحو مسنا قرم بتاسبكتنا بطرس 3 سبات
أمينهم نابقويتا خم تملسو أبكال أي معرف رئينا لنا أبو السابق السابقان أبز حجي نزوم روماويان سب كلهم زلو السابقان فللي كم زلو كنقلب اللو يدلي أبز حجي نريو زلنا نأهزاب وانجيل كسبق كله جنا كل البزبلة مجدي جيرو بسرات وانجيل كبسرهم كله إنا نريو سلاز وانجيل كنسبق كنوص كلنا أبسبات زقات مناسبات ببعينتهم مخانهم كنحزو يدلي قال يوم لبهم تحاريسو فرات أملاخ زلوهم نمقبال وانجيل التدالو خوينهم كتصنحنا يقول يوم نخمزياتهم زبلو سبات كل الزبالة أقراربا جيرنا simple gospel زغال الوانجيل جيرنا كنقرب لهم كنمسكر لهم نخلينا أبقاليو وانجن لبهم ببزح نجرز تتحزي ببزح فلسفنان امنتن لبهم تقرنه تفل عليه حسب أب لبهم زاتوه عردتات أب لبهم زلوهم أب أمرهم زلوهم سبات كقات منا يخوليهم نزوم كم زيهم زعم السلو دما موجوتاوي زخونه بدهي زخونه أقراربا غيرنا ينا وانجيل كنقرب لهم زلونا كمن تاريخاوي دحر بايتا وانجيل جغرافيكال أقمامت أديو سنة ملوكوتاوي فلتات ديو وزته مرتعوتات بزلو نقربنا كم تهاري بأولوس نجري خاويان كسبخ كله كم تنتم عبيت نجستات كسبخ كله نتم أيهوداويان هايمانوتنياتات كسبخ كله زتك أملو زنبرة السابقان كلهم ببينو كم تمننتهم كم تخونتاتهم نرى اتوانجيل يقرب لهم كم زنبرة كنوص كلنا قال يوم بقليلو نقوي تازقبلو قال يوم كا تشالنج خنقبرهم زلونا بموقته بمرتعو كنقربهم زلنا خمزقاتو منا إنا نرئي مالتيو سلازي هاريا بيتروس كسبخ كله تقدم أي سبكتون حجد ما كسبخ كله نظام أحزابن أبتك أراربو فللي كم زلوا نستبهل سلازو وانجيل كسبخ كتوص كلها كنتات سمعتها مفلات أقداسي كم زخونه كنفلت جبا أودينس ناتكا مفلات أبزغ فلز كمن عزبو كارنليوسن اتم مسؤو زنبرو حزبن نمقبال وانجيل لبهم تداليو إنيرو سلز هاريا بيتروس قليل بزخونه مقدي بتنساتهم زردؤون زفلتؤون مقدي جيرو بسرات وانجيل منقست أملاخ كم سبخلهم إنا نري كبرنا أملاخ يقول أبزي أقدم زنببنا يوتقسي تمليسنا كنرئ خلنا حدا قال أو تصحيف له كنقلب له زدلي يو انتهى يبل شعوب بيتروس كا أفو خفيتو بلا يبلنا إذا حرق زي أبزا حرق زي خمن نريو أفو كفيتو زبل قال الله أبتي أمر وانق أغريخ كنريو خلنا أفو خفته كبل كله بدحريو سعيبو زرب زربا أزيو أقداسي very important زخونه attention كتبوز قبعكا كزرب مخانو زقلت قالي لازم بيتروس أفو كفته كبلنا خلو بدحريو بيتروس زبلو قال كحلفكا زي بلو أقداس زخونه كم زخونه زقلت قالي مالتي سلازي إذا أفو خفيتو وي أفو خفته أفو خفيتو دما بلا زبل أما صحف قدس تدقاقيمو إنا نرخبو أبز حالف أوان كنمهار كلنا أب قبر هاريات معرف شو مونته فيليبوس أفو خفته كابزات صحفت زي أجميرو دما نتسلب إثيوبياوي وانجيل سبخلو إلي نقرنا نسلب إثيوبياوي خزاربو خلو كابتات تنبيت إساياس اتزحرد جنشل أبقدمي مكزتو أفو زي كفته جنشل من كم زخونه سلا زي فلت تسلب إثيوبياوي كبرها له خلو كابتات تنبيت إساياس جميرو أفو خفته يبلنا
ድሕሪኡ ወንጌል ከም ዝሰበኸሉ very important ዝኾነ message important ዝኾነ መልእኽቲ ወንጌል እዩ ካብ ኩሉ ንላዕሊ ዝበለጸ መልእኽቲ ማለት እዩ ስለዚ ኣፉ ኸፈተ እናበለ ኣብ ተፈላለየ ቦታ ዝዛረቦ ቃል ኣድሂብና ንርአዮ ናይ ኢየሱስ ክርስቶስ ስብከት ዝነውሐ ስብከት ናይ ከረን ስብከት እዩ ዝበሃል ኣብ ወንጌል ማቴዎስ ካብ ምዕራፍ 5 ጀሚሩ ስጋዕ ምዕራፍ 7 ምዕራፍ በሙሉ ኢየሱስ ክርስቶስ ብቐጻሊ ዝሰበኾ ኢና ንረክብ ኣብዚ ቃል ዝኽንርኢ ከለና ክጅምር ከሎ ነቲ ስብከት ናይ ጎይታናን መድሓኒናን ኢየሱስ ክርስቶስ ኣብ ምዕራፍ 5 ጥቕሲ 2 ኢየሱስ ኣፉ ኸፊቱ በለ ኢሉ ይነግረና ብድሕሪኡ ዝበሎ እንተርኢናዮ ድኻታት መንግስቲ ኣምላኽ ናቶም እሞ ብፁዓን እዮም ንጽድቂ ዝጠምዩን ዝጸምኡን ክጸግብዮም እሞ ብፁዓን እዮም መሓርቲ ምሕረት ክረኽቡ እዮም እሞ ብፁዓን እዮም ስለ ስመይ መከራ ዝጸግቡ ብፁዓን እዮም እናበለ ኣገዳሲ ዝኾነ መትከል ናይ እምነት ክዛረብ ከሎ ኢና ንሪኦ ኣብዚ ሕጂ በፂሕናዮ ዘለና ድማ ሐዋርያ ጴጥሮስ ኣፉ ኸፊቱ በለ ይብለና ሐዋርያ ጴጥሮስ ቁም ነገር ዘለዎ ንህይወት ዝጠቅም ኣገዳሲ ዝኾነ ነገር ክዛረብ ተዳሊኾም ዘሎ ዝገልጸልና ቃል ከም ዝኾነ ንሓዞ ሐዋርያ ጴጥሮስ ቅድሚ ናብ ትሕመረት ወንጌል ምኻዱ ትቐንዲ መልእኽቲ ምኻዱ ኣፉ ኸፊቱ መጀመርያ ዝበሎ ቃል እቲ እግዚአብሔር ዝገለጸሉ ሓድሽ ብርሃን እናሓሰበ ብምግራም ነቶም ኣብ ቅድሚኡ ዝነበሩ ዘይተገዝሩ ኣሕዛብ እንዳረኣየ ዝበሎ ከምዚ ዝብል እዩ ኣብ ኩሉ ህዝቢ ንኣምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እምበር ኣብ ኣምላኽ ኣድልዎ ገጽ ከም ዘየልቦ ብሓቂ ኣስተብሃልኩ ኢሉ ኣብዚ ጴጥሮስ እቲ ብቓል ዝፈልጦ ዝነበረ ባህሪ እግዚአብሔር ማለት ገጽ ሰብ ርኡ ከም ዘየዳሉ ኣምላኽ ብግብሪ ብዓይኑ ኣብ ባይታ ይርእይዎ ስለዚ ድማ ብኣድናቆት እናተገረመ ኣብ ኣምላኽ ኣድልዎ ከም ዘየሎ ብሓቂ ኣስተብሃልኩ ዝበለ እዚ ኣብዚ ክፍለ እዚ ብሓቂ ኣስተብሃልኩ ዝብል ሓረግ ንጴጥሮስ ሓድሽ ምግላጽ ከም ዝረኸበ ይዘመልክት እቲ ሓድሽ ምግላጽ ድማ እቲ መስዋዕቲ ሞት በጃነት ኢየሱስ ክርስቶስ እቲ ተገልጸ ጸጋ ኣምላኽ ንኣይሁዳውያን ጥራይ ዘይኮነ ንኹሉ ዓልየት ከም ዝኾነ ብርሃን ዝረኸበሉ ዓይኑ ዝተኸፈተሉ ሰዓት እዩ እቲ ጎይታ ዝበሎ ሓቂ ኣቐዲሙ ብህይወት እናተመላለሰ ከሎ ጎይታ ኣብ ገሊላ ኣብ ሰማርያ ኣብ ይሁዳ እናተመላለሰ ከሎ ዝመሃሮ ሓቂ ሽዑ ክኸውን ከሎ ብዓይኑ ክፍጸም ከሎ ይርእይዎ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ እንታይ ከም ዝበለ ሐዋርያ ዮሐንስ ዝጽሓፎ ኣብ ምዕራፍ 10 ክንርኢ ከለና ብዛዕባ ጓሳን ኣባጊዕን ተዛሪቡሎ ብዛዕባ ኣባጊዕ ኣንሕያዋይ ጓሳየ ንስኻትኩም ድማ ኣባጊዕ ኢኹም ኢሉ ክዛረብ ከሎ ዝበሎ ዘገርም ትንቢታዊ ቃል ጎይታናን መድሓኒናን ኢየሱስ ክርስቶስ ኣብኡ ተዛሪቡ ኣብቲ ተዛረቦ ቃል ዝበሎ እንታይ እዩ ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ ንኣታተን ድማ ከምፀአኔ ቃለይ እውን ከስምዐኔ ሓደ መጓሰ ክኾና ጓሲኤን ከዓ ሓደ ክኸውን እዩ ኢሉ እተዛረቦ ትንቢታዊ ቃል ኣብዚ ሰዓት ጴጥሮስ ክፍጸም ከሎ ይርኢ ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ ዝበሎ ጎይታ ብዛዕባ እቶም ካብ ኣይሁዳውያን ወፃኢ ዝኾኑ ካልኦት ነፍሳት ካልኦት ኣሕዛብ እዩ ዘመልክት እቲ በረኸት ምድሓን ንኣይሁድ ጥራይ ዘይኮነ ንኣሕዛብ እንተላይ ከም ዝኾነ ዘበስር ቃል እዩ እቲ ጎይታ ዝሃቦ ተስፋ ምድሓን ኣሕዛብ ካልኦት ኣባጊዕ ኢልዎና ኣሎ ነቶም ንኣሕዛብ እዩ ካልኦት ኣባጊዕ ዝብለን ዘሎ ነየኖት እየን ነተን ምስኡ ዝነበራ ኣይሁዳውያን ካብዚ ዘይኮና ካልኦት ኣባጊዕ ክብል ከሎኻ ካብ ኣይሁዳውያን ወፃኢ ዝኾነ ኣባጊዕ ኣለዋ ንዕአን ከዓ ክፅውዐን ከምፀአን ምዘን ኣባጊዕ እዚአን ከዓ ክፅምብረን ሓደ ክኾናየን ድሕሪኡ ከዓ ጓሰአን ከዓ ሓደ ክኸውን ንሱ ከም ዝጓስየን ብዛዕባ ቤተ ክርስቲያን ንኹሉ ዓሌት ዝሓቆፈት ኣሕዛብን ህዝብን ዝጠርነፈት ብዛዕባ ቤተ ክርስቲያን ይዛረብ ከም ዘሎ ነስተውዕለሉ እቲ በረኸት ምድሓን ንኣይሁዳዊ ጥራይ ዘይኮነ ንኣሕዛብ እንተላይ ከም ዝኾነ ዝሕብር ቃል እዩ እቲ ጎይታ ዝሃቦ ተስፋ ምድሓን ኣሕዛብ ካልኦት ኣባጊዕ ድማ ኣብዚ ምዕራፍ እዚ ብጉህዶ ኣብ ቅድሚ ዓይኒ ጴጥሮስ ክፍጸም ከሎ ኢና ንርኢ ብርግጽ ኣብቲ ቃል ዝበሎ
اتباهري أملاخ قد سبريو كم زي الدالو نبيتروس يخون نتم أيوه داويان قاش حساب زي كونه كم زي كونه جوديو قاشا يكون نجزيابير قد سبريو كم زي الدالو نايبولي كيدا أنت مهارو يفولتيوم بيتروس كان نايبولي كيدا أنت مهارايو ناي موسى تمهارايو سعاب موسى زنبرة نايبولي كيدا نشوفات زختل زنبرة سبي أبت نايبولي كيدا نشوف جزيابير قد سبريو كم زي الدالو دقاقي مجزيابير تزاري ولا ينبوون يدقمون نيروميوم بيتروسون يبلون يريو أب عين جزيابير مردلاو يلن جزيابير قد سبريو عاي الدالوني دغان هابتامن هايبلني تبعت عين أنستاين هايبلني مورن زي مورن هايبلني جزيابير نخلو بحد عيني يزت أمت يلون نالو بيتروس زخلو زنببون زفلتون زمهارون زنبركنا كم تزفلتون زمهارون كوينو أبتي وتقناي تقلسن مقلات إرليونيرو إذا حقنا يا أملاخ بحري እግዚአብሔር بتخكل لك كم خمس خونه قصب ريو خمسة يدالو برهان كمتس أب بيتروس ناي قدن نيرو هذا جزء كله نفولتو يمثلنا يو اتزنبمنا يو نفولتو يمثلنا دقاقي مناس لزبلنا يو نفولتو يمثلنا اترفلشن ناي منفس قدوس أبي وتنا خمتس كلجن كاليوم اتنفولتو يمثلنا زنبرس كم زي فلتنا يو اتبرهان يرينا أي فولتون باينيره نبل يسوع كريستوس كم تسقلنا ويحجزين نفلت نيرنا حدا ما علتكن تسقلاتون تاي كم زغونه منفس قدوس ماشي مسبر حالنا قويتاين أملاخين إلنا خنسحبون كن كبولن محرت كاو تقبلنا حدقة حاتيات رخيبنا دحين مسوخ ملالس تام جلاسني أملاخ أبانا مسمسات أخوينا هلنا أملاخ تزي قال يسول كام جلاس تزي بكا منفسنا ونقر كتردو تشنكيو بيتروس هذا جزء يسوع كريستوس كحتت كل سبات من يبلوني مسبله كلاتهم من كم زبل والتفل على يمل سيام هيبهم تسمعوه تزولوا information تعب أمرهم تتمل نجر قال يوم نبي بالغا قال يوم يوحنا مت مقبل بالغا قال يوم إلياس بالغا قال يوم حد خام نبيات بالغا تفل على information نير وامي مقلاس كيرا خبكا زبخو النجر يلن مالت يتروس جنان صغا هياو ودهياو أملاخ يسوع نسقى ودهياو أملاخ إخا مسبلكن بيتروس سكان دمن أي قال سألكان تاب سما يزولو أبويو قال يسول كايلو إذا تزارب كايو قال كوحيو المحبريك أبتات تزارب كايو قال كسرتاي كانساي دقيتات سيولكا أي كحيلوانيوم إلو كزارب كله أوانجيل ماتيوس معرف 10 شدشته نري مالت سلازي الريفليشن كتركب كلا خافولي نغاري مالت مغلاصنا يا أملاخ كما سألكا خلو بيتروس مبار مغلاصنا يا أملاخ يرخيبو وتدري أزل خنتات كل مزرعيسي نأملاخ زفرهون تلو تزازات غاز حلون تلو نأملاخ زفلت انتلو كل نجار قبلكم زخنة أبكر مجزي أبيركا أدل وقت كم زي البص حجي أستبهالكو حجي أستبهيله حجي ترديوني حجي بريه اللي نزل عالم نحوار وقدميوجنا نبزح عمتات زي أبيركا سبكريو زدالو أملاخ كم زي كونه يفلت نيريو أبزداقم معرف 10 تنترينا እግዚአብሔር ካብቲ ባህሪያቱ ካብቲ attributes of God ትባሉ ናምላኽ ንፈልጦ ብምንታይልና ብቆመና መልክዑ ንፈልጦን ኢና ናምላኽ ብምንታይና ንፈልጦ ደጋጊ መለየ ዘሎ ብባህሪው ኢና ንፈልጦ ባህሪ አምላኽ ምስ ፈለጥና ኢና ናምላኽ ንፈልጦ ብባህሪው ንፈልጦ ብባህሪው ንጥዕሞ ብባህሪው ኢና ንድህስሶ ብባህሪው ኢና ንፈልጦ ንእግዚአብሔር እምበር ብዓይኒ ርኢና እዚ ዝመስል እግዚአብሔር ክንብል ኣብ መጽሓፍ ቅዱስ ኣይተጻሕፈን ኣይከኣልን እዩ ከምኡ ኣይገበሮን ببهاريو جنان فلتو بهاري እግዚአብሔር محر مخانو لواه مخانو بعل سهل مخانو نخورا دنگواي مخانو نفلت ابزقا حدا خبت بهارياتو attributes of God زبهالو خبت بهارياتو إذا زارب زالو بهاري እግዚአብሔር حدا إذ نغرنا زلو ገጽ ሰብሪው አያዳሉኒው እግዚአብሔር ስለዚህ እዚ ነገር ዚ አብሉይ ኪዳን ይፈልጥዎ ነይሮም أبزداقم معرف 10 تقص 10 شوعته እግዚአብሔር أملاخكم نسو أملاخ أمالختي قويتا قويتوت اتعبي اتحيال اتزفرها أملاخ قصب ريو زي الدالو من مالدخا زي كباليو إلو ينقر أبكالاي زينا موائل معرف 10 تشعته تقص شوعته مبارسخه
فرات እግዚአብሔር ይሃልኹም ተጠንቀቁም ግበርዎ ነጥቃሉ ኣብ እግዚአብሔር አምላክ ዓመጽ አየልቦን ኣብ እግዚአብሔር አምላክ ዓመጽን አድልዎ ገጽን መቀባል መማለጃን የልቦን ኢሉ ይዛረብ ኣብ ኢዮብ ውን መጽሐፍ ኢዮብ ጥቅሲ ምዕራፍ 34 ጥቅስ 19 ኩላቶም ተግባር ኢድዮም እሞ ገጽ ሓለቃታት ሪኡ አየድሉን ናሃብታማት ካብ ድኻ አዕዚዙ አይሪኦምን እዩ ኢሉ እግዚአብሔር ብኹነታትካ ፌቨር ናይ አምላኽ ንሱ ልዑላዊ አምላኽ እዩ ፌቨር ዝበካ ባዕል እዩ ሞጎስ ዝበካ ባዕል እዩ ኣብ ቅድሚ እግዚአብሔር ሞጎስ ትረክብሲ ንስኻ ገለፍሉይ ነገር ስለ ዘለካ አይኮነን እግዚአብሔር ባዕል እዩ ሞጎስ ዝበካ ገጽ ሰብሪዩ ዘየዳሉ አምላኽ ስለ ዝኾነ ሞጎስ ካብ አምላኽ ተቀበልና ህይወት ካብ አምላኽ ተቀበልና ሞጎስ ካብ እግዚአብሔር ዝኾነልናሲ ንሕና በመንነትና አይኮነን መን በመዃንካ አይኮነን ሞጎስ እግዚአብሔር አምላኽ ባዕሉ ፍቅሪ ስለ ዝኾነ ባዕሉ ፈትዩ ሞጎስ ክበካ ከሎ ገጽ ሰብሪዩ ዘየዳሉ አምላኽ ስለ ዝኾነ ገለ ዘይብልካ ከለኻ ሓጥእ ከለኻ ምንም ዘይትፈልጥ ከለኻሲ በፍቅሩ ተገሊጹ እግዚአብሔር ዝመሓረካ እግዚአብሔር ገጽ ሰብሪዩ ዘየዳሉ ስለ ዝኾነ ይምበር አባኻ ጽቡቕ ነገር ስለ ዘለዎ ስለ ዝረአየ አህኒንካዮ እግዚአብሔር በአኻ ተሃኒኑ ወይ በመልክዕካ ተሃኒኑ በሃብትኻ ተሃኒኑ እግዚአብሔር ገለ ነገር አይገብርን አምላኽ አይህነንን እዩ ለአምላኽ ሰርፕራይዝ ክንገብሮ ከነገርሞን እግዚአብሔር ፌቨር ካብኡ ክንረክብ ኢልና ናብዚ ገጽና ክንሓባብሎ ወይ ናብቲ ገጽና ክንሓባብሎ እግዚአብሔር አይንኽእልና እግዚአብሔር አምላኽ እዩ እግዚአብሔር ኩሉ ዝፈልጥ ኩሉ ዝኽእል አምላኽ እዩ እግዚአብሔር ባዕሉ እዩ ዘየዳሉ ስለ ዝኾነ ስለ ዝፈትወና ባዕሉ ብልዕላዊ ፍቃዱ ይተገሊጹልናን ምሕሩናን ክብርና አምላኽ ይኹን ሐዋርያ ጳውሎስ ውን በወገኑ ብዛዕባ አምላኽ ከም ዘየዳሉ ገጽ ሰብሪኡ ከም ዘየዳሉ ጽሒፉሎም ኣብ ሮሜ ምዕራፍ 3 ካብ 29 ጀሚርና ስጋዕ 30 ወይስ አምላኽ ናይ አይሁድ አምላኽ ጥራይ ድዩ አምላኽ አሕዛብስ አይኮነንዶ እቲ ንጉዙር ካብ እምነት ንዘይ ጉዙር በእምነት ዘጽድቕ አምላኽ ሓደ ስለ ዝኾነ እወ ናይ አሕዛብ እባድማዩ ናይ አሕዛብ ኢሉ ናብ አይሁድ ዝቀንን ናይ አሕዛብ ዝሓድግ ናይ አሕዛብ ኢሉ ናብ አሕዛብ ቀኒኑ ናይ አይሁድ ዝሓድግ አምላኽ አይኮነን አምላኽ አይሁድ ከም ዝኾነ አምላኽ አሕዛብ ድማዩ ናይ አይሁድ በእምነት ናይ አሕዛብ ከዓ ካብ እምነት ዘድሓነ አምላኽ እዩ ኣብኡ አድልዎ ገጽ የልቦን ይብለና ኣብ ካልኣይ ምዕራፍ ጥቅስ 11 ውን ሓፂር ቃል ገይሩ ኣብ አምላኽ አድልዎ ከም ዘየሎ ይዛረብ ኣብ አምላኽሲ አድልዎ ገጽ የልቦን ኢሉ ሐዋርያ ጳውሎስ ይዛረብ ኣብ ኤፌሶን 6 ጥቅስ 9 ውን አቱም ጎይተት ውን ከምኡ ግበሩሎም እቲ ጎይቶኦምን ጎይታኹምን ኣብ ሰማይ ምህላው እሞ ኣብኡ አድልዎ ገጽ ከም ዘየልቦ ፈሊጥኩም ምፍርራህ ሕደጉ ኢሉ ነቶም ሃብታማት ክገንሖም ከሎ ንርኢ ኣብዚ ሒዝናዮ ዘሎና ክፍሊ ድማ ሐዋርያ ጴጥሮስ ኣብ ኩሉ ህዝቢ ንአምላኽ ዝፈርሆን ቁኑዕ ዝገብርን እንተሎ ኣብኡ ቅቡል ይምበር ኣብ አምላኽ አድልዎ ከም ዘየልቦ ብሓቂ ኣሰብሃልኩ ብምባል አምላኽ ብባህሪኡ ንኹሉ ሰብ ብሓደ ዓይኒ ዝርኢ አምላኽ ከም ዝኾነ ኣዳዕዲዑ ይምስክረልና ክብርና አምላኽ ይኹን አሜን እግዚአብሔር ይመስገን ገና ካብዛ ጥቅስ እዚያ ከይወፃና ከለና ሓደ ነገር ክንመሃር ይደሊ ኣብዛ ዘንበብናያ ጥቅሲ 34 ኣብ ኩሉ ህዝቢ ንአምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ አምላኽ አድልዎ ከም ዘየልቦ ብሓቂ ኣስተብሃልኩ ዝብል ቃል እዚ ቃል እዚ ገለ መምሃራን ነዚ ወሲዶም ሓሶት ዝምህሩሉ ካብ ቃል አምላኽ ዝረሓቐ ዶክትሪን ትምህርቲ ዝምህሩሉ ቃል እዩ እዚ ቃል እዚ እቶም ነዚ ቃል እዚ ዝምህሩ መናፍቕ ድማ ነዚ ቃል እዚ ዝጥቀሙሉ እንታይ ይባሃሉ ብእንግሊዝኛ ዩኒቨርሳሊዝም ይባሃሉ ወይ ከዓ ኩለንታ ምድሓን ተባሂሎም ዝጽውዑ ኣለው እዞም ኩለንታ ምድሓን ዝባሃሉ እንታይም ዝብሉ ኩሉ ጽቡቕ ዝገበረ ወይ ዝገብር
እምነቱ ወይ ሃይማኖቱ ብዘይ ገድስ ክድሕንዩ ኩሉ ናይ ዘላለም ህይወት ክረክብዩ ዝብል መናፍቕ ዝኾነ ትምህርቲ ዝምሁር እዮም ቅድሚ 20 ዓመት ኣቢሉ ኣብ ዳላስ ከለኹ ሓደ ሰዓብ ወንጌል ዝነበረ ናይ ሓደ ቤተ ክርስቲያን መራሒ ኣብ ቶልሳ ኦክላሃማ ዝበሃል ዘገልግል ዝነበረ ኣብ ቴሌቪዥን ናይ ኢቫንጀሊስት ኮይኑውን ኣብ TBN ይመጽእ ነይሩ ጥቡቕ መምህር ነይሩ ይኸይድ ብዙሓት ሰዓብቲ ዘለዎ ዓቢ ሜጋ ቸርች ዝነበሮ እዩ ኣብ ቶልሳ at some point ቅድሚ 20 ዓመት ኣቢሉ ማለት እዩ ትምህርቱ ቀይሩ እቲ ትምህርቱ ስላይድ እናገበረ እግዚአብሔር ኣምላኽ ምሕረቱ ጥራይ ንምህርቶ ኮይና ክንጋገን ኽእሊና ፍቅሩ ጥራይ ንምህርቶ ኮይና ክንጋገን ኽእሊና እግዚአብሔር ፍርዱ ኻኽን ምህር ኣለና ናይ እግዚአብሔር ጽድቁ ኻኽን ምህር ኣለና ዝተዘናበዐ ዝኸውን ትምህርትና እንድሕር ናብ ሓደ ገጹ ዘጢጡ ሎምን ሰምዖ ዘለና ጸጋ ዝብል ትምህርቲ ጸጋ ናብ ሓደ ገጹ ዘቕበበ እዩ በዛ ሓደ ወገኑ ኻ ኣምላኽ ከም ዝፈርድ ኣምላኽ ጻድቕ ከም ዝኾነ ቅድስና እግዚአብሔር ካብ ሰባት ከም ዝደሊ ብዘይ ቅድስና እግዚአብሔር ክንሪኦ ከም ዘይንኽእል ሓጢአት ክንጸልእ ክፉእ ዘበለ ክንርሕቕ ካብኡ ከም ዝግባአና ክመሃር ኣለዎ ክልትዩ ብነፃ ከም ዝደሓና ምሕረት ከም ተገበረልና ከምኡ ኣካውንታቢሊቲ ዘለዎ ነገር ከም ዝኾነት መጽሓፍ ቅዱስ ባላንስ ይዝምህረና ማለት እዩ ስለዚ ኣብዚ ቃል እዚ ንሪኦ ዘለና ቃል ከዓ እቶም መናፍቕ መምሃራን ነዚ ክምህርዎ ከለዉ ዩኒቨርሳሊዝም ኢሎም ምክንያቱ እንት ቃል ተርእና ኣብ ኩሉ ህዝቢ ንኣምላኽ ዝፈርህ ቅንዕና ዝገብር ተሎ ኣብ ኣምላኽ ቅቡል እዩ ስለዝበለ ኣምላኽ ዝፈርህ ዘበለ ቅንዕና ዝገብር ዘበለ ኩሉ ኣብ ኣምላኽ ቅቡል እዩ ኢሎም ዩኒቨርሳሊዝም ዝኾነ ዓይነት ሃይማኖት ይሃለኻ ብዘየገድስ ክድሕን ኢኻ እዚ ሰብኣይ ዝብለኩም ዘለኹ ከምኡ ኢሉ ምስ መሃረ እታ ቤተ ክርስቲያን እንደገና ኩሉ ሓዲግዎ ምስ ከደ ኣብቲ ቤተ ክርስቲያን ኩሉ ሃይማኖት ዘለዎ ኩሉ ዓይነት ዘለዎ ሲኦል የለን ኩሉ ክድሕን እዩ ኩሉ ክጸድቕ እዩ ዝብል ትምህርቲ ስለ ዝተማሃሩ ሽዑን ንሽዑን እቶም ኮንሰርቫቲቭ ዝኾኑ እቶም ብሓቂ እምነት ዝሓዙ ዘበሉ ንዑ ኣወጊዞሞ ካብ ቴሌ ኢቫንጀሊስት እውን ኣወጊዞሞ ወፅዩ ስጋ ሕጂ ኣሎ ዩኒቨርሳሊዝም ናቱ ሰዓቡ ብዙሓት እውን ኣለዉ እግዚአብሔር ጨካን ኣይኮነን ፈቃሪ እዩ ንሲኦል ኣይድርብየካን እዩ ንገሃነም እሳት ኣይድርብየካን እዩ መሓሪ እዩ እግዚአብሔር ስለዚ እግዚአብሔር ምሒርዋ እዩ ንመን ንዓለም ምልእታ እዩ ምሒርዋ ዝብል ይምሁር እዮም እዚ ከዓ ካብቲ ቀንዲ ትምህርቲ ናይ መጽሓፍ ቅዱስ ዝዘበለ አንጻር ትክክለኛ ሓቂ ምህሮ ናይ መጽሓፍ ቅዱስ ካብኡ አንጻሩ ዝኾነ ምስቲ ምህሮ ናይ መጽሓፍ ቅዱስ ዘይላገብ ስግንጢር ዝኾነ ትምህርቲ ከም ዝኾነ ንሓዞ ሰብ ካብ ሓጢአቱ ተነሲሑ በቲ ኢየሱስ ክርስቶስ ዝፈጸሞ ውዱእ ግብሪ ምድሓን ዝኣምን እምበር ኩሉ ከም ዘይድሕን ጽሑፍ ሓድሽ ኪዳን ብዘየማትእ መገዲ ገይሩ እዩ ዝነግረና ስለዚ ዩኒቨርሳሊዝም ትምህርቲ ዩኒቨርሳሊዝም ትምህርቲ ኩለንታ ምድሓን ሓሶት እዩ ቀርኔሌዎስ ብሰናይ ግብሩ ድሒኑ ነይሩ እንተዝኸውንሲ ጴጥሮስ ብዛዕባ ክርስቶስ ክምስክር ናብ ቤት ቀርኔሌዎስ ምምጻእ ኣይመድለዮን ነይሩ ቀርኔሌዎስ ምስ ስድራ ቤቱ ከም ዝደሓነ ከይ መጸ ከሎ ጴጥሮስ ድሕነት ከም ዘይነበሮ ንምድሓን ዝኸውን መልእኽቲ ክሰምዕ ጎይታ ስለ ዝደለየ ከድሕኖ ስለ ዝደለየ ኣብ ቅድሚ ኣምላኽ ሞጎስ ስለ ዝረኸበ ናይ ምድሓን ቃል ክሰምዕ እዩ ንጴጥሮስ ካብ ዮጴ ናብ ቂሳርያ ክመጽእ ዝገበሮ እዚ ሓቂ እዚ ድማ ኣብ መጽሓፍ ቅዱስ ተጻሒፉ ንረኽቦ ኣብ ግብረ ሐዋርያት ምዕራፍ 11 ካብ ጥቕሲ 13 ጀሚርና ክሳብ 14 ከነንብብ ከለና ንቕልበሉ ቀርኔሌዎስ ከም ዘይደሓነ ይነግረና ቅድሚ ጴጥሮስ ምምፁ ቀርኔሌዎስ ኣይደሓነን ብጽቡቕ ግብሩ ይደሓነን ብጸሎቱ ይደሓነን ጉሩም ግብሪ ከም ዘለዎ እኳ እንተተመስከረሉ ናይ ዘላለም ህይወት ግን ኣይረኸበን
تازوي هيوت أبي هيوت ياتوتن منفس قدوس أي تقبلن منفس قدوس أبو أي وردن أي تحدثن إنيرو أبو قرارات معرف عصر تحدي تقص عصر سلستن عصر تربعتن كا نزيه جدلنا كم زيبل نسخة كرنيليوس زبالو ملاخ أبيتو دويلو نيوبيا لأخو مونة بيتروس زبال سمون تسويع كام تايو نسخان كل بيت كان اتدحنا له قال نسو كنجر كايو قبل كله كم زرعي نجرنا إلو بيتروس أبتي مستخارا خروو زمسكرو قال نري نسخان كل بيت كان اتدحنا له قال نسو كنجر كايو إلو سلازب كارنيليوس أي دحنن ينيرو زدحن قال كسمع نيرو مالت لب كارنيليوس زاجيت بمنفس قدوس تحاريسو كم زلو أقدمنا استوعلنا لنا مدلاو لب تراي بينو مدحان أي هبكاني عي سب مخانكا نعملاخ مفرهكا أخلا يكونن نعم مدحان كتمسه كما يجيرك مدحان كم تركب كتفلت يدليكا كما يجيرك حدقت حاتياتن رستمس قدسانن مدحانن كم تركب كما يجيرك إيخا كفردي أملاخن كونانين التمولق التدحن التمجدي كتفلت ناي قدني سلازي دمايو بيتروس دلونت لبك أرنيليوسن كم ونك زيابير قد سبري وخمزة يدالو مستقسه قلتيفو نابتي نام مدحان زبط سحمل اخت وانجيل قويتانان مدحانينان يسوس كريستوس زحلفه او خلو تراين استغاطو عيسى بيخا إلو أملاخ كأحاريو كايلو هاي حلفون أملاخ مريسو كايلو هاي حلفن كما يلو خمزة دحن ملأخت يدليون يرو كما يجير كاي زدحان كفلت اللوه لازكم خمزة دليو سلز فلت أهاريا بيتروس قلتيفو بونبو نابتي وانجيل كم زخده وانجيل مدحينان يسوس كريستوس كسب كله خمس جمرة نري مصحف قدوس كل عالي تابع عالم زلو مدحان زرخبلو مجدي بأمنة بيسوس كريستوس تراي كم زخونيو زفلت أنا حدش كيدان إذا ما جدي مدحان زي قدم ندك إسرائيل كم التبصرة قدم تساويعت مدحان ندك إسرائيل نا يهوداويان كم زقرب اللهم مصحف قدوس زنقرنا قدمنا يهوداويان يسوس كريستوس قدمنا من متي نا يهود كاب أمي وتيو اتمدحان قدمنا يهوداويان متيو قدمنا إسرائيليو اتمدحان متيو قال أملاخ دقاقيمي زنقرنا بيتروس كابزا سبكتو أقلبنا رينا انتقينا أبتقص سالسان شدشتن اتين أبدك إسرائيل بيسوس نسخة أقوي تخلو سلام منا بسرو متلاك قال يبل اتقال تلاك ناي سلام قال ناي وانجيل قال التلاك مجمريا نابدك إسرائيل كم زخوانا يزنقرنا يسوس كريستوسون مجمريا نامن كم زمتسا نابتوم ناتو متسا يبلنا نابتوم ناتو يمتسيو وانجيل ناب يهوداويان يقدم متسيو وانجيل قدم ناب إسرائيل يمتسيو اتعمت أصو درجة دامبر اتوانجيل قلن إسرائيل ترى يكونن متسيو وانجيلنا عالمي متيو وانجيلنا بزول عالية نمدحاني متيو وانجيلنا نفس وقفنايو متيو وانجيلنا إسرائيلاويان ترى يكونن متيو أبتم متأصو السرارة عخندري وقلنا كنا قدم يسوس أب إسرائيلي متيو قدم يسوسنا يهوداوياني نابتن تفاعة باقي إسرائيل نبر نابكالوت أي متأكون النابل سبي كله نابكالوت أيكون كن إنجيرا ولد نأغلبات أي تهابو إلو تزاري بلو اتزمت أمال اختم جمريات بالسرات ندك إسرائيل كم زخونة نا يهوداويان كم زخونة ينقرنا دحارون نرى خلنا قال مصحف قدس كنا نبب كلنا هاريا باولوس نزحق زي تزاري بلولو أبرومي معرف حادة تقص عسر شدشته وانجيل قدم نا يهوداوي كم اون نصراوي نزام من زبله كله حيل أملاخ نمدحاني مو بوانجيل يحفرني وانجيل قدم نا يهوداوي أبت مسرع دحريوخا نقولو كم زخونة ينقرنا كبرنا أملاخ يخون ملخت وانجيل كم تهاريا باولوس هاريا بيتروس يلوزلو أبزات قص زنببنا سلام النابسروم زبلك قالالو اتنا بدك إسرائيل بيسوس كريستوس نسخة
ጎይታ ሁሉ ሰላምና በሰሮም ተላከ ቃል ሰላምና በሰሮም ተላከ ቃል ዝብሎ ቅርቢልና እንተርኢናዮ መልእክት ወንጌል መልእክት ሰላም ከም ዝኾነ መልእክት ወንጌል መልእክት ዕርቂ ከም ዝኾነ ይዝነግረና ሰላምና በሰሮም ተላከ ቃል ዝብል ሓረግ ነቕልበሉ ሰላም ክመጽእ ክትብል ከለኻ ቅድም እንታይ ኣሎ ማለት እዩ ዕግርግር ኣሎ ሰላም ይምጻእ እንድሕር ትብል ኣላ ቅድም ጽልእ ኣሎ ቅድም ካልእ ነገር ኣሎ አንጻር ሰላም ዝኾነ ነገር ኣሎ ስለዚ አንጻር ሰላም ዝኾነ ነገር ስለ ዘሎ እዩ ሰላም ሒዝካ ናይ ሰላም ብስራት ሒዝካ ትኸይድ ስለዚ እዚ መልእክቲ ዕርቂ ሰላምና በሰሮም ቃል ዝብል ሓረግ ወዲ ሰብ ብሰሪ ሓጢያቱ ምስ ኣምላኽ ዝተጻልአ ምስ ኣምላኽ ዝተባኣሰ ከም ዝነበረ ይዝእምተልና ብሰሪ ሓጢያት ኣብ መንጎ ኣምላኽን ኣብ መንጎ ሰብን ጽልኢ ከም ዝኾነ ሰላም ከም ዘይነበረ ሰላም ጠፊኡ ከም ዝነበረ ኣብ መንጎ ኣምላኽን ሰብን ዘመልክተና እዩ ኣምላኽ ግና ስለ ተዓባይ ፍቕሪ ኢሉ ብመስዋዕቲ ወዱ ኢየሱስ ክርስቶስ ዋጋ ሓጢያት ወዲ ኣዳም ከፊሉ ንሰብ ምስ ርእሱ ዓሪቕዎ እዩ ንሕና ጸላእቲ ኣምላኽ ኢና ነርና ሰብ ብሓጢያት ምኽንያት በቲ ኣዳም ዝወደቆ ምስ ኣምላኽ ተጻሊኡ እዩ ምስ ኣምላኽ ተባይሱ እዩ ኣምላኽ ንሰብ ክሪኦ ከሎ ቁጣዓ ጥራዩ ዝመጾ ነይሩ ምኽንያቱ ኣምላኽ ምስ ሓጢያት ኣይነብርን እዩ ሰብ ሓጢያት ስለ ዝገበረ ኣብ እግዚኣብሔር ኣምላኽ ምሕረትን ሰላምን ዘይኮነ ዝነድድ ዝነበረ ፍርድን ቁጣዓን እዩ ዝነድድ ነይሩ ሰብ ጸላእ ኣምላኽ ኮይኑ ቃል ኣምላኽ ክነግረና ከሎ ኣብ ሮሜ 5 እውን ንሕና ጸላእቱ خلنا يزبلنا فتوتو خلنا يكونن وين دلنايو خلنا يكونن نحنا ጸላእቱ خلنا ስለዚህ አመንጎ አምላኽን አመንጎ ሰብን ሰላም አይነበረን አመንጎ አምላኽን አመንጎ ሰብን ጽልዩ ነይሩ አመንጎ አምላኽን አመንጎ ሰብን ሰብ ጸላእ አምላኽ ኮይኑ አምላኽ ካ ክፈርዶ ቁጣዓ ጥራይ ዝነዶ ይነሩ ናይ እግዚአብሔር ፍርድ ንሰብ ሞት ናይ እግዚአብሔር ፍርድ ንሰብ ኩነኔ ይነሩ ማለት እዩ አምላኽ ትዕግስቱ መወዳእታ ስለ ዘይብሉ ግና ነትቁጥዑ ብትዕግስቱ ጼርዎ በቲ ዘይውዳ ትዕግስቱ ጼርዎ እዩ ንሰብ ይሕለፍ ይኺድ ዝሓደጎ እምበር በትቁጣዓ ናይ አምላኽ ሽዕን ሽዕን ከም ቅጽበት ብናይ አዳም ሓጢያት ቁጣዓ አምላኽ ብእዋኑ ተገሊጹ ተዝኸውን ሲ ወዲ አዳም ኣብ ምድሪ ኣይመነበርን ሰብን ምድርን ብሓደ ግዜ ብቁጣዓ አምላኽ ምተደምሰሰ ነይሩ ጻድቕ አምላኽ ምስ ሓጢያት ኣይነብርን እዩ ሓጢያት ክርኢ ከሎ ሓዊዩ ካብኡ ዝወጽእ አምላኽና ዝባላዕ ሓዊዩ ኣብ ኢዱ ምውዳቕ ከዓ ዘሰክሕ እዩ ኢልዎ ዘሎ እግዚአብሔር ጻድቕ እዩ ጻድቕ ስለ ዝኾነ ምስ ሓጢያት ኣይነብርን እዩ ንሓጢያት ከዓ ክፈርዶ ናይ ግድን እዩ ቁጣዓ አምላኽ አዳም ምስ ወደቐ ነዲድ እዩ ስለዚ ኣብ መንጎ አምላኽና ኣብ መንጎ ሰብን እዚ ዘይባሃል ጽልኢ እዩ ተፈጢሩ ማለት እዩ ቃል አምላኽ ክነግረና ከሎ ጸላእቱ ከሎና ምስ አምላኽ ብሞት ወዱ ተዓረቕና ካብ ተዓረቕና ዳ ክንደይ ብህይወት ኣዚና ዘይንድሕን ይብል ጸላእቱ ከም ዝነበርና ይነግረና ዕርቂ ዘድሊ ንተጻልኡ ዳ እምበር ዕርቂ ንዝፋተው ሰባት ኣይድልዮምን እዩ ኣብ መንጎ አምላኽን ኣብ መንጎ ሰብን ዕርቂ ክኸውን ምእንቲ ጥልእ ነይሩ ማለት እዩ አምላኽን ሰብን ተጻሊኦም ነይሮም ዕርቂ ምእንቲ ክህሉ እዩ ወዲ አምላኽ ኢየሱስ ክርስቶስ አምላኽ ክንሱ ናይ አምላኽነት ስፍርኡ ሓዲጉ ስጋ ለቢሱ መልክዕ ሰብ ወሲዱ ንባርያ መሲሉ ኣብ ምድሪ ተገሊጹ ምእንቲ ዓመጽቲ ዝሞተ ኢየሱስ ክርስቶስ ምእንቲ ብሩኻት ሰባት ኣይሞተን ኢየሱስ ክርስቶስ ምእንቲ ሓጣን ይሞይቱ ኢየሱስ ክርስቶስ ምእንቲ ዓመጽቲ ይሞይቱ ኢየሱስ ክርስቶስ ምእንቲ ሓቲ ይሞይቱ ኣብ ክንዲ ሓቲ ይሞይቱ ብሰሪ ሓጢያትና እዩ መቕጻዕቲ ተቐቢሉ ብሰሪ ሓጢያትና እዩ ተዋሪዱ ኢየሱስ ክርስቶስ ኣብ መንጎ አምላኽና ኣብ መንጎ ሰብን ዘሎ ጋግ ምእንቲ ከግጥሞ ምድርን ሰማይን ምእንቲ ክዓርቕ ምድርን ሰማይን ምእንቲ ከራኽቦ ኢሉ ኢየሱስ ክርስቶስ ኣብ ክንዲ ኩላህና ዝሞተ ሐዋርያ ጳውሎስ ነዚ ክገልጽ ከሎ ብካልኣይ ቆሮንቶስ ምዕራፍ 5 ጥቕሲ 19 ከምዚ ይብል ማለት አምላኽ ንዓለም ምስ ርእሱ ክዓርቃ ከሎ ምስ ርእሱ ክዓርቃ ከሎ አምላኽ ምስ ርእሱ ንዓለም ክዓርቃ ከሎ ክዓርቀና ከሎ ኣብ ክርስቶስ ነበረሞ በደሎም ኣይሓዘሎምን ኣባና ከዓ ቃል ዕርቂ ኣንበረ ቃል ዕርቂ ናይ ዕርቂ ኺዳን ዝገበረ ኢየሱስ ክርስቶስ ክመውት ከሎ አምላኽ ምስ ክርስቶስ ኣብ ክርስቶስ ኮይኑስ
ንዓለም ምስ ርእሱ ከም ዝዓረቃ ይዝነግረና ማለት እዩ ዕርቂ ዝረኸብናስ ኢየሱስ ክርስቶስ ኣብ ማእከል ኣትዩ ነቲ በደልና ወሲዱ ጽድቁ ስለ ዘልበሰና ምስ ኣምላኽ ክንራኸብ መገዲ ስለ ዝኸፈተልና ጥራይና ተዓሪቕና እምበር ኣምላኽ ክቁጣዓና መሰሉ እዩ ነይሩ ብጽድቁ ክፈርደና ይግባእ እዩ ነይሩ ግና ኣምላኽ ንቁጥዑኡ ብትዕግስቲ ጸይሩ ጸኒሑ ድሓር ግና እቲ ወዲ ኣምላኽ ዝኾነ ኢየሱስ ክርስቶስ ተላይኹ ኣብ ምድሪ ስጋ ለቢሱ መጽዩ ምእንታና ተሓሪዱ ምእንታና መስዋዕቲ ኮይኑ ሓሊፉ እቲ ኣብ መንጎናን ኣብ መንጎ ኣምላኽን ዝነበረ ጽልኢ ኣወጊዱ ዕርቂ ናይ ሰላም ነገር ገይሩ ማለት እዩ ክብርና ኣምላኽ ይኹን ኣብ ቆሎሴ ምዕራፍ 1 ጥቕሲ 20 ሐዋርያ ጳውሎስ ብኡ ብደም መስቀሉ ገይሩ ሰላም ምስ ገበረ ሰላም ገይሩ ኣብ መንጎ ሰብን ኣብ መንጎ ኣምላኽን ጽልኢ ኣወጊዱ ኣብ መንጎ ሰብን ኣብ መንጎ ኣምላኽን ማእከላይ ኮይኑ ኢየሱስ ክርስቶስ ወዲ ኣምላኽ ሰላም ገይሩ ኢየሱስ ክርስቶስ ሰላምና እዩ ኢየሱስ ክርስቶስ ምድሓንና እዩ ኢየሱስ ክርስቶስ ዓራቂና እዩ ኢየሱስ ክርስቶስ ፈውስና እዩ ስለዚ ብኡ ዝኣምን ዘበለ ምስ ኣምላኽ ክራኸብ መሰል ኣለዎ ብኡ ዝኣምን ዘበለ ርስቲ ምስ ቅዱሳን ኣለዎ ብኡ ዝኣምን ዘበለ ኣብ ኣምላኽ ክብሪ ኣምላኽ ከኣቱ ምስ ኣምላኽ ክራኸብ መሰል ኣለዎ መጽሓፍ ቅዱስ እቲ ሕምብርቲ ዝኾነ ወንጌል እዙዩ ማለት እዩ እዙዩ እቲ ወንጌል ስለዚ ብኡ ብደም መስቀሉ ገይሩ ሰላም ምስ ገበረ ከዓ ነቲ ኣብ ምድሪ ዘሎን ኣብ ሰማይ ዘሎን ዘበለ ኩሉ ንርእሱ ተዓሪቕዎ እዩ ተዓሪቑና ኣምላኽ ተዓሪቑና ክብርና ኣምላኽ ይኹን ብሞት ወዱ ኢየሱስ ክርስቶስ ገይሩ ተዓሪቑና ብሞት ወዱ ኢየሱስ ክርስቶስ ገይሩ ጽልእና ኣርሒቑ ኣብ ማእከልና ኣብ መንጎ ኣምላኽና ኣብ መንጎ ሰብን ሰላም ገይሩ ኣምላኽ ሰላምና እዩ ኢየሱስ ክርስቶስ ሰላምና እዩ ወንጌል ከዓ ብስራት ናይ ሰላም እዩ ክብርና ኣምላኽ ይኹን ጴጥሮስ ነዚ ዝዛረብ ዘሎ እቲ ዓንቶይ ዝበልናዮ ቃል ብዛዕባ ሰላም ተዛረቡ ጴጥሮስ ንደቂ እስራኤል ክዛረቦም ከሎ እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ከዓ ጎይታ ሁሉ ሰላም እናበሰሮም ተላከ ቃል ኢልዎ ዘሎ ብዛዕባ እዚ ከም ዝኾነ ጸላእቱ ከለና እግዚአብሔር ግና ብሞት ወዲ ገይሩ ከም ዝዓረቀና ዝእምት ወይ ዝምስክር ቃል እዩ ክብርና ኣምላኽ ይኹን ኣሜን እዚ ብስራት እዚ ነጊርካዮ ዘይትደክም እዚ ብስራት እዚ ኣስተማቂርካዮ ኣስተንቲንካዮ መመሊሱ ሓድሽ ዝኾነካ ብስራት እዩ እዚ ብስራት እዚ ብህይወት ዘንብረና እዚ ብስራት እዚ ፍኒሕኒሕ ዘብለና እዚ ብስራት እዚ ትብዓት ኣብ ቅድሚ ኣምላኽ ክህልወና ዝገብረና እዚ ብስራት እዚ ዘድልየና ሕጂ ብስራት ናይ ጎይታ ንዓለም ዘድልያ ካልእ ኣይኮነን ንዓለም ዘድልያ ፈውሲ ንዓለም ዘድልያ በረኸት ዝኾና ብስራት ወንጌል እዩ ብስራት እዚ ብስራት እዚ እዩ ኢየሱስ ክርስቶስ ንዓለም ከም ዝዓረቃ ዝንገር ዘሎ ብስራት እዩ ዘይደክም ብስራት ብዓመታት ዘይደክም ኣሽሓት ዓመታት ሓሊፉ ፍረሽ ዝኾነ ብስራት ዘይልወጥ ብስራት ዘለዓለማዊ ዝኾነ ብስራት ካብ ሰማይ ዝመጸ ብስራት ብስራት ወንጌል እዩ ንዓለም ዘድልያ ክብርና ኣምላኽ ይኹን ቀፂልና ንሪኦ ከተማ ቂሳርያ ናይ ይሁዳ ብዙሓት ሮማውያን ይነብሩላ ከም ዝነበሩ ኣቐዲምና ዘቲና ኣሎና ስለዚ እዞም ኣብ ቂሳርያ ናይ ይሁዳ ዝነበሩ ሮማውያን ከም ቀርኔሌዎስ ማለት እዩ ካብ ዮሐንስ መጥምቕ ኣትሒዙ ኩሉ ብድሕሪኡ ስብዒቡ ዘሎ ዝተኸስተ ዘበለ ኩሉ ኩነታት ዝረኣዩን ዝሰምዑን ሰባት ምዃኖም ክንግንዘብ ይግባአና እዞም ሰባት እዚኣቶም ጋሻ ነገር ኣይኮነን ሐዋርያ ጴጥሮስ ሒዙሎም መፂኡ ዘሎ ሐዋርያ ጴጥሮስ ነቲ መልእኽቲ ወንጌል ኣብ ቤት ቀርኔሌዎስ ከበስሮ ከሎ ዝበሎ ቃል ተርእናዮ እዞም ሰባት እዚኣቶም ነቲ ብስራት ኣጋይሽ ከም ዘይኮኑ ኣብኡ ኮይኖም ብዓይኖም ዝረኣዩ ከም ዝኾኑ ነጊሩና ኣሎ ጥቕሲ 37 ምስ በጻሕና ከምዚ ይብለና እቲ ድሕርታ ዮሐንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩሉ ይሁዳ ዝበጽሐ ቃል ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ኃይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም ኢሉ እቲ ቃል ክነግር ከሎ ንርኢ እቲ ግሲ እንተርእናዮ ንስኻትኩም ትፈልጡ ኢኹም ስለዚ እዞም ሰባት እዚኣቶም ናይ ዮሐንስ መጥምቕ ዛንታ
اللوم نا يوحنس مطمق أمصاصا انتاي يبل كم زنبره انتاي يغبر كم زنبره يوحنس مطمق زراعيون زسمعن سباتهم يسوع كريستوس مس مصون بزعبا يسوع كريستوس اب غليلان يهودان يرساليمن እና ተዛወረ እንታይ ከም ዝገበረ ዝራአዩን ዝሰምዑን ሰባት እዮም ዞም ሮማውያን ዚያቶም አቡን የሮሜም በዓይኖም ዝራአዩ ስለዚህ ኣብዚ ንስኻትኩም ትፈልጡ ኢኹም ዝብል ሓረግ ክንሪኦ ከለና እዞም ቃል ካብ ጴጥሮስ ዝሰምዑ ዘለዉ ሮማውያን አገልግሎት ዮሐንስ መጥመቅን አገልግሎት ጎይታናን መድኃኒናን ኢየሱስ ክርስቶስ ካብ ገሊላን ይሁዳን ኢየሩሳሌምን ዝኾነ ኩሉ ዝፈልጡ ሰባት ምዃኖም ይዘገንዝበና ዘሎ ስለዚህ ነቲ ሕጂ ጴጥሮስ ዝሰብከሎም ዘሎ ነገር እዞም ሰባት እዚኣቶም አጋይሽ ከም ዘይኮኑ ንፈልጥ እቲ ዝሰምዑዎን ዝራአይዎን ሓቂ ከም ዝኾነ እዩ ደጊሙ ኣብዚ ከረጋግጸሎም ኣሚቱ ዘሎ ሐዋርያ ጴጥሮስ መጀመርያ ብዛዕባ ዮሐንስ ዝሰበኾ ወይ ዮሐንስ መጥመቅ እቲ ዝሰበኾ ናይ ንስሐ ስብከት ከዘክሮም ከሎ ንርኢ ዮሐንስ መጥመቅ ነቲ ብድሕሪኡ ክግለጽ ዘለዎ መሲሕ ኢየሱስ ክርስቶስ ኢየሱስ በዓል ናዝሬት ፀራግ መገዲ ኮይኑ ከም ተጋህደ መጽሐፍ ቅዱስ ብዘይማት መገዲ ገይሩ ይነግረና ዮሐንስ አማ ዮርዳኖስ ኮይኑ ጽድቂ አማ አከልኩም እንትኽነግሲ ካብ እኩይ መገድኹምን እኩይ ግብርኹምን ተነስሑን ተመለሱን እናበለ አዋጅ ነጋሪት ዘስምዐ ልኡኽነ አምላኽ ኢነሩ ዮሐንስ አቀድሙ በነቢያት ተነግረሉ ፀራግ መገዲ ከም ዝኾነ በነቢያት ተነግረሉ ነቢ ኢነሩ ጻውዒቱ ድማ ነቲ ብድሕሪኡ ዝመጽእ መሲሕ ኢየሱስ ክርስቶስ ወዲ አምላኽ ኢየሱስ በዓል ናዝሬት ኩሎም አሕዛብን ህዝብን ምን ተቀበልዎ ልቦም ከዳሉ ፀራግ መገዲ ኮይኑ ይመጽዩ ሐዋርያ ጴጥሮስ ድሕሪ ምጥቃስ አገልግሎት ዮሐንስ ቀልጢፉ አስዒቡ ዝነገሮ ወንጌል ጎይታናን መድኃኒናን ኢየሱስ ክርስቶስ እዩ ቅድሚ ሕጂ ከም ተዛተናሉ ወንጌል 4 ክፍሊ ዝሓዘ እዩ እዚ ክንሕዞ ይደሊ ሎሚ ራብዓይ ግዜ ዲ ሳልሳይ ግዜ ዝበጽሖ ዘለኹ ማለት እዩ ኣብ ካልኣይ ምዕራፍ ብዛዕባ ወንጌል ተዛሪብና ኣብ ራብዓይ ምዕራፍ ወንጌል ተዛሪብና ኣብ ሻድሻይ ምዕራፍ ዲዩ ሓምሻይ ምዕራፍ ወንጌል ተዛሪብና ሕጂ ብ10ይ ምዕራፍ ከዓ ብዛዕባ ወንጌል نزارب علينا بعست وانجيل انت زي فليتنايو وانجيل ننقر علينا لنا تنصواي كي ننقر ويتنصواي كي ننقر نخلينا بعست وانجيل انت يخن فلت علينا وانجيل كن انت زي تردينا وانجيل انت زي فليتنايو كندحنا ينخلينا وانجيل انت زي فليتنايو نخالوت كدحنو اخر ننقر اي نخلينا انتاي كم ننقرهم وانجيل انتايو كنفلت علينا ስለዚህ ወንጌል 4 ክፍሊ ዝሓዘ ምዃኑ ኣብ ዝሓለፈ ዘቲና ኣለና ሕጂ ድማ ኣብዚ ኸኣ መጽኡ ንሪኦ ኣለና ንሳልሳይ ግዜ ዲዩ ንራብዓይ ግዜ ደጊሙ ትሕዝቶ ወንጌል 4 ክፍሊ ከም ዘለዎ የርእየና ኣሎ እቶም 4 ክፍሊ ድማ ቀዳማይ ህይወት ኢየሱስ ክርስቶስ ህይወት ኢየሱስ ክርስቶስ ኢየሱስ ክርስቶስ ስጋ ለቢሱ አምድሪ ከምተመላለሰ ከመላለስ ከሎ ዝገበሮ ኩሉ አገልግሎቱ ቀዳማይ ህይወት ኢየሱስ ካልአይ ሞት ኢየሱስ ክርስቶስ ከምኡን ምቕባሩ አብኢድ ዓመጽቲ ከም ዝወደቀ በዓመጽቲ ኣብ መስቀል ተሰቂሉ ከም ዝሞተ ከም ተቀብረ ትሕዝቶ ወንጌል ሳልሳይ ድማ بسالسايت معالتي كم تقول سال صحفات زبلوا أملاخ كم مأكل موتات بمنفس قدوس كم ذا تنسو يسوس تنسيو كم ذا تنسو اترابع عيت حستون عيت وانجيل كا مخبار يسوس إذا ملكت دحر تنساه دحر 4 معالتي دما نبل علي نفس سماي نبتروحق العلي كم زعرقمو أبيمان زفان قرما أبو كم تقمته داقماي دمان هيوانن موتانن كفرد بخبر 5 إيوانجيل سلازي بيتروس أبيت كرنيليوس زسابخو وانجيل دما تحستو نسو إنيرو تقصص هلاسان شو مونتن أمبيبنا
بوخن ودينا مالت بزعب يسوس بعال نازريت أملاخ بمنفس قدسن بحيلن كم زقبه أملاخ مسؤول زغنة النازورة صبوا كم زجبرة نتوم سيطان سعرهم كلهم كم زحوة نسخاتكم تفولتيهم زبالو قال الله مالتي كابزيا جميرو إذا زنببنا يا سالسان شمونتن تغسي هيوت يسوس إذن أقرب دعريو كاب سالسان تشعتن جميرنا النريوخا سقلت يسوس موت يسوس دعريو النريو تنسى يسوس بيتروس أبدن زنببنا ين تغسطات هيوت يسوس موت يسوس تنسى يسوس مخبار يسوس 4 ببتاراجيرو كنوغروم كله إنا نري أبكالا يمعرفكم ورينا أبرابع يمعرفكم ورينا حجد ما وانجل كسبق كله بيتروس كا نري علنا علتي أب كورنثوس حمشاي معرف فلاي كورنثوس حمشاي معرف وانجل انتاي كم زخونه الديفينيشن ترجم ناي وانجل أو تغيس والله أب حمشاي معرف كاب حادث قع 4 خندريو خلنا أو خيرنا مسببنا يوخا إذا حجز بالكم هيوت يسوس موت يسوس تنسى يسوس مخبار يسوس أو تصحيف باولوس definition ترجم ناي وانجيل كجلس كله نري نزيا تقبل كات يوت العالم تركب نزيا نتسيكها كنا نتركب ابتدى حرايق زي سبات زفردو سبوا قبرامن بخوفو قبرامن دايكونه تقدم هاي زفردهم نودي انتاجيركم مو نودي تقبلكم مودو ناي وانجيل عيو تقبلكم مودو هاي تقبلكم مودو تفرد زيو يسوس كريستوس ناب عالم كم زمتسه يزنقر تم تقبلوا ناي زلالم يوت كرخبو تم زي تقبلوا خا كخننو يتقال املاح زنقرنا مال كنني يسوس كريستوس زي تقبله يزرخبو تم بكريستوس يسوس زلو كلاتهم كنني يبلهم كنني يبلهم يسوس زحزه هيوت الله ودام لاخ زلو هيوت الله ودام لاخ زي بلو هيوت يبلو ودام لاخ هيوت زب أبيوت قابل بقى وشتخا سفران تيب كايو نزقوي تازي هيوت كتركب يخا سفران تغلي كايا كنت كنا نخا أملاخ بتحاد ود زامن خلو نايزل العالم هيوت من تغركب من بركة تفسي نود بجاخ ساعة زهب نعالم ساعة كندزي أفكارا مسبلة يتنود استقبله نايسوس هيوت أبو خمتنا بر مستزاربه تمنعو زي تقبلوا وقنا درو تفريدوهم كم زلوا يتقال أملاخ زنقرنا يسوس هيوتي يسوس مدحاني يسوس نزغبلوه كابسيول يوصوم يسوس نزغبلوه نسبات كابس المات يوصوم يسوس نزغبلوه خاب حاتيات እግዚአብሔር يفتحوا مقدن حقن هيوتن يسوس كريستوس ود أملاخي بوز عمنا يفردوني بود أملاخ بحد ود أملاخ زي عم منقنا درو تفريدوه الله يبلنا زو انجيليو كبرنا أملاخ يخون ساعتنا أخيل السلزغانة أبزيادو كنبلينا كابزا دوز بلنا الله أبزمت كنكتسلينا እግዚአብሔር يبارككم بمسمر زلكم تكتاتلو እግዚአብሔር يبارككم ጸጉ يبزحلكم أبعصدو زلكم كلكم እግዚአብሔር يبارككم ጸጉ يبزحلكم نتسمعكم وقال كتنبرلو እግዚአብሔር ጸጋ يهبكم كلنا حتير ጸሎት كنصلينا مو بو خنفانو إنا እግዚአብሔር أملاخنا زينا نخبرك كان نمسكنا كان لنا كل خبرنا أخا يخون ويتا أتينا عالم زي جلس كايو أنا جناز جلس كالنا مستير سلز مستيرنا أنا تجلس أنا يمدحان مستير ويتا أنا مسكنا كالنا نبارك كالنا زرخبنا يوم نزل عالم هيوت تمسكن وجزيابير أملاخنا نزل عالم هيوتنا تعكيبا كسعجز كان نري وجزيابير صنيعنا هنملالس زخلنا تسجان زدقفنا تسجان هبنا እግዚአብሔር አምላክና ኩሉ خبرنا አኻይኹን በዝምሸት እዚ ስለዝመፀና ቃል ነመስግነካ አውሽና ቃልካ ሕተሞ እቲ ቃል በእምነት ምሳና ከሐብር ርዳአና ጎይታ ምን ተጠቅመና ምን ተን ህይወት ኮነናስ እግዚአብሔር አሜን ክንብሎን ቃልካ ደግፈና ሸለል ከይንብሎን ቃልካ እግዚአብሔር ብስተውዓልና خفت ኩሉ خبرنا አኻንበካ ለዝነበረና ጊዜ ተመስገን ብሽም ኢየሱስ አሜን እግዚአብሔር ይባርክኩም መገድኩም እግዚአብሔር ይሐሉ በሰላም ንቤትኩም ይምለሰኩም ቤትኩም ከአቤት ሰላምን ቤት ሐጎስን ቤት ፍቅርን ቤት አምልኾን ቤት ጸሎት